ክቡራት ተዓዘብቲ፣ ኣብ ንኡስ ዞባ ጋላ ነፍሒ ሓውሲ ከተማ ሕምብርቲ ኢና መጺእና ዘለና። ዕዱማትና ቦታ ሒዞም ኣለዉ። ንዕላል እንዕድመን ሰባት ኣለና፣ ብሓባር ንከታተል። መደብ ሳይዳ ምዃና ከኣ ፈሊጥኩም ኣለኹም። ቀዳመይቲ ዕድምትና መርሃዊት ቀሺ ስብሃት ለኣብያ ቦታኣ ክትሕዝ ብድሙቕ ጣቕዒት ኣሰንዩለይ። ንዒ መርሃዊት። ሕራይ መርሃዊት፣ እንቋዕ ደሓን መጻኺ። ስለቲ እትህብኒ ዕድል ብጣዕሚ ኤመስግነኪ። መርሃዊት ቀሺ ስብሃት ለኣብ፣ ኣበይ ተማሂርኪ? ከመይ ጌርኪ ተማሂርኪ? እስከ ኣዕልልኒ። እቲ ካልእ ሕቶታት ቀስ ኢልና ክንበጽሖ። ሽመይ መርሃዊት ቀሺ ስብሃት ለኣብ ዓስቡ ይበሃል። ኣብ ሓውሲ ከተማ ሕምብርቲ ተወሊደ ዓብየ። ኣብኡ ድማ ተማሂረ ወዲኤ። ኣብ ማይ ነፍሒ ዝተማሃርክዮ ብእግርኺ ኬድኪ ትመላለሲ ከም ዝነበርኪ ሰሚዐ እሞ እስኪ ብዛዕባኡ ኣዕልልኒ። እወ፣ ንሓደ ዓመት እኳ ብፍርቂ ማኪና ፍርቂ ኸኣ ብእግርና ንኸድ ነይርና። ኣብ መንጎ ግን ከምኡ ኢልካ ክከኣል ስለ ዘይከኣል ምስ ዘለኒ ጸገም ኣብ ናይ ቤተሰብ ተጸጊዐ ኸኣ ኣብ ማይ ነፍሒ ተኾይነ ኸኣ እመሃር ነይረ። ሕራይ። ድሕሪኡ 12 ክፍሊ ኣበይ ወዲእኪ? ክሳብ 12 ክፍሊ ከም ተማሃርኪ እየ ዝፈልጥ። እወ፣ ከምቲ ኩሉ ኤርትራዊ ዜጋ ዝገብሮ፣ 11 ክፍሊ ምስ ወዳእኹ ንሳዋ ወሪደ ኣብ መበል 24 ዙርያ 12 ክፍለይ ዛዚመ ኸኣ ተመሊሰ። ኣብ ሳዋ ከመይ ነይሩ ህይወትኪ እስከ? ከመይ መኪትክዮ? ሳዋ ከምቲ ኩልና ንፈልጦ ኩነታት እኳ ብርቱዕ እንተነበረ፣ ንዓይ ግን ኩሉ ጸገም ኣይጸገመንን። ኩሉ ክብድሆ እየ ኢለ ስለ ዝተበገስኩ ኸኣ ብጽቡቕ ዛዚመ ኸኣ እየ መጽየ ንገዛ። ሕራይ፣ ምስ ኩነታትኪ፣ ስድራኺ፣ ደቂ ቤት ትምህርትኺ፣ ጎረባብትኺ፣ ሳዋ ክትነቕሊ ከለኺ እንታይ ኢሎምኺ? ጽቡቕ፣ ብጽቡቕ ኣፋንዮምኒ። እስኺ ጥራይ ይከኣልዮ እምበር ንሕና ደኣ እንታይ ንብል ኣለና ኢሎም ብጽቡቕ እዮም ኣፋንዮምኒ። ሕጂ ትሰርሒ ኣለኺ? እወ። ኣብ ቤት ጽሕፈት? እወ። ኣበይ? ኣብ ቤት ጽሕፈት ምምሕዳር ሓውሲ ከተማ ሕምብርቲ። እንታይ ኢኺ ትሰርሒ? ጸሓፊት ኮይነ ዝሰርሕ ኣለኹ። ሰክረታሪ ኣለኺ? እወ። ከመይ እዩ እቲ ስራሕ? ስራሕ ጽቡቕ እዩ። ከቢድ ክበሃል ኣይከኣልን እዩ። ኩሉ ክገብሮ እየ ትብል ተኾንካ ኸኣ ከቢድ ነገር ስለ ዘየለ ኣነ ጽቡቕ እየ ዝብሎ። ኣብዚ ዓዲ ዝረኸብናዮ ሰብ ብጣዕሚ ኢኺ ብጽቡቕ ትለዓሊ። ደሓን ርእይቶታት ክህቡና እንድዮም። ሰብሲ ተፈጥሮኡ፣ ኩነታቱ ዝብድህ ኣሎ፣ ዘይብድህ ኣሎ። እስኪ ከመይ እዩ ስምዒትኪ? እንታይ ጸገም ከ ኣጋጢሙኪ ይፈልጥ? ጸገም ደጋነፈኒ ጸገም እኳ የብለይን። ንኹሉ ክብድሆ እየ፣ ክገብሮ እየ ትብል ተኾንካ፣ ኩሉ ትውድኦ ኢኻ። ኣነ ኸኣ ኩሉ ክብሎ ዝኽእል ከኣ ስንክልና ናይ ኣእምሮ እምበር ስንክልና ናይ ኣካላት ስለ ዘየለ፣ ንኹሉ ክብድሆ እየ ኢለ ስለ ዝተበገስኩ ኸኣ ንዓይ ዋላ ሓንቲ ጸገም ዘጋጠመኒ ነገር የለን። ካብ ብንእሽቶኺ ክትዓብዪ ከለኺ፣ ምስ ቆልዑ ክትጻወቲ ከለኺ፣ ወይ ኣብ ቤት ትምህርቲ እንታይ ይብሉኺ? ንስኺ ኸ እንታይ ይስምዓኪ? እወ፣ ናይ ነገር ቆልዓ ኮይኑ ግድን ክዛረብኻ እዮም፣ ክጻረፉኻ እዮም፣ ክንጽሩኻ እውን ተኽእሎ ዘለዎ እዩ። ኣነ ግን ነዚ ኩሉ እዚ በዲሀ ከም ቆልዓ መጠን ኣይበልኩን። ከምኡ እንዳበልኩ ኸዓ ምስ ኩሉ ሰብ ተሓዊሰ ኸዓ ንነብሰይ ከም ስንክልቲ ኢለ ስለ ዘይእምና ኸዓ ምስ ኩሉ ሕውስቲ እየ ክብል ይኽእል። ንነብሰይ ከም ስንክልቲ ኢለ ኣይእምናን እየ። እዚ ዓቢ ትምህርቲ ሓዘል፣ ዓቢ ሞራል እንድዩ። ካልኦት ከምኡ ዝኣመሰለ ስጉምቲ ክወስዳ እንተ ደኣ ኮይነን፣ ንሕና ኣብቲ ትብሎ ሓያል ነጥቢ ብጣቕዒት ነሰንያ። ሕራይ መርሃዊት፣ ካልእ እንታይ ክትብሊ ትደሊ? ካልእ ክብሎ ዝተኽእልኳ ንሕብረተሰብና ስንክልና ናይ ኣእምሮ እምበር ስንክልና ናይ ኣካላት ስለ ዘይኮነ፣ ኩሉ ስንኩል ከኣ ኩሉ ይግብኦ እዩ፣ ኣይግብኦን እዩ ዝብል የለን። ኩሉ ክብሎ ከኣ ኣብ ኩሉ ገዛውቲ ዘሎ ስንኩል ከኣ ኣብ ማሕበራዊ ህይወት ክሳተፍ ከም ዘለዎ እየ። ንስድራ ቤታት ከኣ ብፍላይ ውላዶም ክሓብኡ የብሎምን። ናብ ማሕበራዊ ህይወት፣ ናብ ቤት ትምህርቲ፣ ናብ ኩሉ ህዝቢ ዝርከቦ ከምጽዎም ይላቦ። ሕጂ እዛ መደብ እዚኣ መደብ ሳይዳ፣ መደብ ደቂ ኣንስትዮ እንድያ። ነተን ከምዚ ዝኣመሰለ ኣካላዊ ክስታይ ዘጋጠመን ደቂ ኣንስትዮ ኣውራ ብአን ኣተኲርክኸ እንታይ ክትብሊ ትደሊ? እወ፣ ኣብ ስንኩላን ደቂ ኣንስትዮ ክብሎ ዝኽእል ከኣ፣ ሰንኪልና ኢለን ካብ ኩሉ ክተርፋ ከም ዘይብለን፣ ኩሉ ነገር ይብጽሐን ምዃኑ፣ ኣብ ገዛ ክሕባእ ከም ዘይለዎን ከም ዘይብለን፣ ኣብ ኩሉ ማሕበራዊ ህይወት ዘሎ ክሳተፋ ከኣ ይጽውዕ። ናይ ኦፊስ ስራሕ ከም ትሰርሒ ኣብ ቤት ጽሕፈትኪ ዓቢ ኣድናቖት ከም ዘለኪ ሰሚዕና። ካብ ኩሉ ከኣ ጽባቐ ጽሕፈት ኣለኪ ከምቲ ዝበሉና። ብዘይክኡ ኸ እንታይ ስራሕ ትሰርሒ? እንታይ ትዓሚ? ናይ ገዛ ማለት፣ ኣብ ገዛ እኳ ከምቲ ኩሉ ጓል ኣንስተይቲ ትገብሮ፣ ብጀካ እቲ ከበድቲ ነገር ናይ ሓዊ መጎጎ ተዘይኮይኑ፣ ካልእ ኩሉ ይጽግመና ኣይብልን'የ። ኩሉ ነገር ይሰርሕ። ጸገም ትበሃል የብለይን። ኩሉ ባዕለይ ሓጽብ፣ ባዕለይ ሰርሕ። ጸገም ትበሃል የብለይን። ምስ ህዝቢ ዘለኪ ርክብ ከ ከመይ? ምስ ህዝቢ ዘለኒ ርክብ ብጣዕሚ ጽቡቕ። ወላ ሓንቲ ጸገም ትበሃል የብለይን። ካብ ህዝቢ ኸኣ ጽቡቕ እምበር ሕማቕ ረኺበ ኣይፈልጥን። ስለዚ ጽቡቕ እየ ዝብሎ። ጽቡቕ፣ የቐንየልና። ርእይቶ ክትህቡ እትደልዩ ብዛዕባ መርሃዊት ንዓኻትኩም ዕድል ክንህብ። ኣነ ከም ኣመሓዳሪ ኣብዚ ሕምብርቲ ስለ ዝኾንኩ፣ ዝያዳ ኸኣ እዚ ሕጂ እዚ ንሪኦ ዝግበር ዘሎ ብብጸይቲ ማና፣ ናይ ብሓቂ ኣነ ንብጸይቲ ማና ዘድንቓ፣ ኣብ ኩሉ እውን ስለ ዝርኢ ኣብዚ ናይ ዜና ክትፋኖ ክለኣኽ ከሎ ኩሉ እቲ መልእኽቲ ሃገር ዝሃንጽ፣ ናይ ኩላህና ዝሃንጽ እዩ። ሕጂ እውን ኣብቲ ናይ መርሃዊት ክንኣቱ፣ መርሃዊት ኣብ ኩሉ እንትንኣ ከም ወዲ ተባዕታይን ከም ጓል ኣንስተይትን ክልቴና ማዕረ ስለ ዝኾንና ንኹሉ እያ በዲሃ ትሓልፍ። እቲ ዝገርም ንነብሳ ከምዛ ዝጠቐሰታ ከም ስንክልቲ ሓሲባታን ሪኣታን ኣይትፈልጥን እያ። እንታይ እዩ ሕጂ እዚ ነጸብራቕ ናይዚ ወይ ተርእዮ ናይዚ እቲ ጭብጥታት? ኣብዚ ትሰርሖ ዘላ ቤት ጽሕፈት ምምሕዳር ሓውሲ ከተማ ሕምብርቲ ብምሉኡ እቲ ህዝቢ እቲ ዝመጽእ ተገልጋላይ ልክዕ ከምዛ ርግቢት ነኽብራ ወይ ንሰብ ነኽብሮ ከምኡ እዮም ዘኽብርዋ። ሰብ ከኽብረካ ደልዩ ኣይኮነን ዘኽብረካ። ብኣሰራርሓን ብኣቀባብላኣን ብኹሉ እንትንኣ ብቕዕቲ እያ። ሓደ እቲ ተኽእሎ ናይ ምጽሓፍ ዓቕሚ ኣለዋ፣ ብሉጽ እዩ ጽሕፈታ፣ ንጹር እዩ ዝንበብን ዝኾነ ሓላፍ መገዲ ዝፈልጦን እዩ እዚ ፊደል ዘጥፈየ። ሓደ ናይ እንግሊሽ ዓቕሚ እውን ኣለዋ፣ ክትጽሕፍ ትኽእል፣ ክትዛረብ ትኽእል። ካልእ ኣብቲ ቤት ጽሕፈት ዝኾነ ይኹን ተገልጋላይ ክመጽእ ከሎ ንሕና ከም ንፈልጦ ካብ ፊቱስ ፊቱ ዝበሃል ኣሎ ናይ ቀደም ዝጸንሓና ምሳሌ። ንሳ እቲ ኣፕሮች እቲ ቀራርባ ነቲ ዝመጸካ ተገልጋላይ ብደገ ንበር ክበር እንታይ እዩ ጸገምካ ኢላ እያ ትሓትት። እዚ ሕጂ ዝኾነ ሰብ ገብሮ ዶ ይገብሮን እዚ ህዝቢ ክምልሾ ይኽእል እዩ። ብኸምኡ እያ ትቕበል ንሳ፣ እቲ ኣነ ዘድንቓ ብጭቡጥ ዝሪኣ ዘለኹ። ካልእ ነዚ ተገልጋላይ ሓቲታ እታ ዝደለያ እንታይ እያ ኩላ ብምልእታ ምስ ጨበጠት እታ ዝደልያ ካባና ይትደሊ ገለ ይትደሊ ብምሉኡ ጽሒፋ ንንኡስ ዞባ ድዩ ንዞባ ድዩ ንኢሚግሬሽን ድዩ ናብ ካልእ ናብ ሰራዊት ድዩ ዝኸይድ እቲ ዘድልዮ ምሉእ ብምሉእ ብፍላይ ከኣ ንስድራ ቤት ስውኣትን ንጽጉማትን ንስንኩላንን ንኣዝዮም ብዕድመ ዝደፍኡን ዝተፈላለዩ መራሕቲ ሃይማኖት ናይ ምስልምና ኹን ናይ ክርስትና እቲ ከባብርኣ ልክዕ ከምቲ ናይ ቀደም ዝነበረ ናይ ሕብረተሰብና ብኡ ገይራ ንተገልጋላይ ብብቕዓት ከም ኣመሓዳሪት ኮይና እያ ትምልሽ። ኣነ የመሓዳር ኣለኹ፣ እንድሕር ደኣ ጸጊምኒ ሸጊርኒ ንዓ እየ ዝገድፍ ኣብታ ቤት ጽሕፈት ብዘይቀልዓለም። ከምኣ እውን ኣለዋ እንድየን፣ ግን ሓቂ ምዝራብ ሓይሽ። ንሳ ብኹሉ እንትንኣ እምንቲ፣ ብኹሉ እንትንኣ ብቕዓት ኣለዋ። ኣብ ርእሲኡ ናይ ኮምፒውተር ክእለት እውን ኣለዋ። ንሕና ኮምፒውተር የብልናን እምበር፣ ኮምፒውተር ተመጽያ ንሳ ኢና ንላዕሊ ሕሊፍናያ ዘለና። ናይ ኮምፒውተር ኤክስፐርት ክኢላ እያ። ካልእ ኣብዚ ክብሎ ዝጸናሕኩ ንተገልጋላይ ናይ ምቕባል ሕቶ፣ ሙሉእ ህዝብና እውን እቲ ኣቀባብላ ጽቡቕ ክኸውን ስለ ዝደልዮ፣ ሰብን እዝግን ዋላ ኣባጅጎይ ወሪዱ ክንሓቶ ይንኽኣል እምበር፣ ዋላ ኣባጅጎይ እውን ንመርሃዊት ፈትዋ ኢለ እየ ኣነ ዝሓስብ፣ ዋላ ዝኣምን። ሓንቲ እዚኣ። ካልኣይ፣ ልዕሊ ኩሉ ክንዛረብ እንድሕር ኮይኑ፣ መርሃዊት ኣብቲ ካልእ ንጥፈታት ናይ ደገ፣ ንኣብነት እንዳ 74 ናይ ገለ ገለ ተገልገልቲ ጸገም ዘለዎም ኣለዉ። ንኔው ንልእኻ። ንዕኡ በዲሃ ወዲኣ እታ ዘድልዮም ፈጺማ ትመጽእ። ማለትሲ ኣብቲ ምምሕዳር ዘይኮነ ንንኡስ ዞባ ንልእካ፣ ንዞባ ንልእካ፣ ናብ ካልእ ቦታታት እውን ንኹሉ ብዙሕ ነገር ዝምልከት ኣሎ። ሕጂ ኣነ ከም ሰብ ንዓ ኣሚንካ እንድሕር ሰዲድካያ ደዊላ እውን ኣይትሓተካን እያ፣ ትፈልጦ እያ ኩሉ። ኩሉ ማሊኣ ኣብ ደገ እውን ትለኣኸና፣ ትሰርሓልና፣ ትውድኣልና። ካልእ ንገለ ገለ ዝምልከት ነቲ ቤት ጽሕፈት ስራሓት እውን ንኣብነት መዓልቲ ስውኣት ኣሎ፣ መዓልቲ ናጽነት ኣሎ። ከምኦም ዝኣመሰሉ ህዝባውን ሃገራውን በዓላት እውን ኣለዉ። ነዚኦም እውን ኣብቲ ምውዳብ እውን ኣብቲ እንታይ ክኸውን ኣለዎን ሓበሬታ ንሓታ ትህበና ተኽእሎ ኣለዋ፣ ጊፍት ኣለዋ፣ በቃ ተዋሂባ እያ። ሕጂ ንዓ እንድሕር ሓቲትካያ እታ ክትግበር ዝግባኣ ኣብዚ ዓዲ ስለ ዘላ፣ ኣብዚ ዓዲ ከዓ ስለ ዝዓበየት ኣነ ከም ኣመሓዳሪ ዋእ መርሃዊት እንታይ ይሓይሽ ትብላ። ልክዕ እቲ ክግበር ዝግብኦ ትበካ እሞ ተህብትመካ፣ ተዕጥቐካ። ሕጂ ስድራ ቤት ስውኣት ናይ ምዝካር ግዜ ኣሎ፣ መዓልቲ 24 ጉንበት ኣሎ። ህዝቢ ኣኪብካ ኢኻ ትውዕል፣ ዳስ ተኺልካ፣ እንጀራ ማይ ጌርካ። ካልእ ከምኦም ዝኣመሰሉ ህዝባዊ በዓላት ኣሎ፣ ዒድ ኣሎ፣ ፋስጋ ዶ ገለ ዶ ዝበሃል ኣሎ። ዋላ ነዚኦም እንታይ ክትገብር ኣለካ? ኣነ ከመይ ገይሩ እዩ ባጅጎይ ማዕረ ክንድዚ ዕድል ሂብዋ? ሓቃ እያ ነታ ነብሳ ስንክልቲ ከይትሓስባ። እዚኣ ከምዚ ካብ ዝኾነ ቤት ንባብ ኣቲኻ ኣገዳሲ መጽሓፍ ኢንሳይክሎፐድያ ድዩ ወይ ካልኦት መጽሓፍቲ ኣምጺኻ ትውከስ፣ ትውከሳ ሰብ ፈላጥ ክኢላ። ኣነ እውን ከም ስንክልቲ ክንድዛ ጣፍ ዋላ 1% ካብ 100 ከም ስንክልቲ ኢለ ኣይሓስባን እየ። ኩሉ ብምሉእ ዘማልአት እያ። ሕጂ ንእግረ መገደይ ኣብ መወዳእታ እንታይ ክብል እደሊ? እዛ ሰብ እዚኣ ዋላ ነተን ካልኦት ደቂ ኣንስትዮ እውን ኣብነታዊት ከም ዝኾነት ብጭቡጥ ኣብቲ ቤት ጽሕፈት ረኣየካ እዩ። ዋዕ፣ እዛ ቆልዓስ ንእሽተይ ስንክልና ኣላታ ትመስል። ኩሉ ስራሓ ግን ኔበልወን እዘን ከክንዲ ጎበዝ ዝኾና ዋላ እውን ንሕና ኢና ዝብላ፣ እዚኣ ግን ኣይትጀሃር፣ ኣይትዛረብ፣ ንኹሉ ነገር ከኣ ትውድኣልካን ተሳልጠልካን። ዋይ እዛ ጓለይ ኣምባጅጎይ ምሳኸ ይኹን መሪቐን እየን ዝኸዳ ኩለን ይዕበያ ይንኣሳ። ሕጂ እቲ ቤት ጽሕፈትና ሳላኣ ከቢሩ ኣሎ፣ ዓቕሚ ኣለዋ። እዚአን እየን ናይ ቤት ጽሕፈት ክዛረብ እንድሕር ኮይኑ፣ ቀደም ተኾይኑ ኸኣ ሳዋ ኸይዳ 24 ወዲኣ ኣብኡ እውን ነጥቢ ምጽኣ እያ። እቲ ክረዲት እቲ ነጥቢ ናታ ላዕሊ እዩ። ሕጂ I don't know 3 something ወይ 4 ኣብ ከምኡ እዩ። ሕጂ ስለምንታይ ኣይቀጸለትን? ባዕላ እያ ይኣኽለና ኣነ ቀስ ኢለ ኸኣ የርክበሉ ኢላ ቁሩብ ንታሕቲ ጸቒጣቶ እምበር ኣብቲ ትምህርቲ ሳዋ ዝኸደቶ እውን ከምቲ ኣነ ዶኮመንት ርእየዮ ዘለኹ ነጥብታት ኣለዋ። ዩኒቨርሲቲ ክትቅጽል ትኽእል፣ ዝኾነ ነገር ንቕድሚኣ መንእሰይ እያ ክትቅጽል ትኽእል እያ። ስለዚ የቐንየለይ ከየብዝሓልኩም፣ ንፍዕቲ እያ። ስለዚ ወዲ ሰብሲ ሓንጎል እዩ መምዘኒ እዩ፣ ብዘየገድስ ግዳማዊ ትርኢቱ። እስ ሓንጎሉ እዩ መምዘኒ። ኣብ ናይ መርሃዊት ርእይቶ ክውስኽ ዝደሊ የቐንየልና ክቡር ኣመሓዳሪ። ብዝኾነ ኣነ ከየድነቕኩ ኣይተርፍን እየ እዛ ቆልዓ። ስለምንታይ ተልኪ ሕልናኣ ከየድከመት፣ ስንክልናኣ ከይቆጸረት፣ ልዕሊ ደቂ ሰባት እናሰርሐት ናይ ብሓቂ ትምስገን ቆልዓ እያ። ክልተ ሰለስተ መዓልቲ ተመሊሸ ኣብቲ ቤት ጽሕፈት ክሪኣ ከለኹ፣ ዋ፣ እንታይ ብታይፕን ተጻሒፉ ዋላ እንታይ ትብል፣ እቲ ኣሰራርዓ ናይቲ ፊደላት ቅርጽታት ክትሪኦ ከለኻ ናይ ብሓቂ ዝምስገን እዩ፣ ዘሐጉስ እዩ። ሕጂ ኸኣ ናይ ብሓቂ ብሩኽ መዓልቲ ኮይኑ፣ ከምዚ ኢላ ምዝራባ ናይ ብሓቂ ኣነ ከይተሓጎስኩ ከየድነቕኩ ኣይተርፍን እየ እሞ፣ እግዚኣብሔር መላኣላ። እግዚኣብሔር ምሳኣ ይኹን። ኣብቲ ትደልዮን ኣብቲ ትምነዮን የብጽሓያ ኣምላኽ ክብል እየ ዝደሊ። ኣሜን፣ ኣሜን፣ ኣሜን። የቐንየልና። እስኻትኩም ትገልጽዎ ዘለኹም ሕይል ብዙሕ እኳ ዘይተዛረበት ብዛዕባ ነብሳ። ሕራይ ሃባ። ናይ ብሓቂ ኣነ ከም ጓል ኣንስተይቲ ንኢደያ እየ። ንኢደያ ጥራይ ዘይኮንኩ ናይ ብሓቂ ኣሐጒሳኒ እያ። ምኽንያቱ ከምዚ ኢላ ምዝራባ እዩ። እቲ ስንክልና ስንክልና ኣይኮነን፣ ሓንጎል እዩ። ብስንክልኒ ድትስእን ክትብል ኮላ፣ ዋ፣ እዛ ቆልዓ እዚኣ ህፃን እያ፣ ንእሽተይ እያ። ግን ኣብቲ ዕላማ ክትበጽሕ ግን ኩሉ በጺሓቶ። እተን ደቂ ኣንስትዮ ከምኣ ደኣ መሰላ ጥራይ ደይኮና፣ ዋላ ነተን ጥዑያት ድበሃላ እውን ትምህረን ኣላ እየ ድብል ኣነ። ብጣዕሚ ሓያል ሰብ እያ። ሪኣ እየ፣ ብቅድሚ ገዛይ ክትከይድ ክትመጽእ፣ ኣብ ሰዓታ ትኸይድ፣ ኣብ ሰዓታ ትምለስ ሪኣ እየ። ልዕሊ እተን ምስኣ ደለዋ እውን ትኸይድ እያ። ሕጂ ምስ ከምዚ ሲ፣ ኣነ ኣብቲ ቤት ጽሕፈት ምናልባት ኣይከድኩን፣ ኣይረኣኽዋን። ኩሉ ሰብ ግን ንእዳ እዩ። ከምዚ ክብሎ ዝጸንሐ ብጣዕሚ ከመስግንዋ እያ ዝሰምዕ ኣነ። ሕጂ ሲ፣ መርሃዊት ከኣኒ ነተን ከምኣ ደኣ መሰላ ክትጉስጉስን ክትሕብሕብን ትኽእል ሰብ እያ እየ ድብል ኣነ። ምኽንያቱ ስንኩላን ኣለዋ፣ ክንደይ ካብ ገዘአን ደይወጻ ኣለዋ። ስንኩልና ጥራይ ደይኮነሲ፣ ዋላ ጠቕላላ ከማን ካብ ገዘአን ደይወጻ ጥዑያት እውን ኣለዋ። ኣብነታዊት እያ እዚኣ። ከም መጠን ጓል ኣንስተይቲ ኸኣ ኩሉ ሽግር ናብ ነብሳ ኣዕሊባ እያ ትኸይድ ዘላ። ሕጂ ምስ ከምዚ ሲ ሓይልን ሓቦን ካብ ዝኾነ ክትረክብ ትደሊ ሰብ እያ እዚኣ። ንዓኣ ዕድመን ጥዕናን ሃባ ኣብ ኩሉ ክትበጽሕ እየ ድብል። እቲ ትምህርቲ እውን ክትቅጽሎ ድልየት ኣለና ኣነ። እንድሕር በዓልቲ ድልየት ኮይና ባህጊ እንድሕር ኣልይዋ ከምኡ ትምህርቲ ኣይውዳእን እዩ። ኣምባይ ደሳስ ንሕና እኳ ሕጂ ምኸድናዮም ኣለና። ሕጂ ምስ ከምዚ ሲ እዛ ሰብ እዚኣስ እቲ ትምህርቲ ክትቅጽሎ ምፈተኹ። ምኽንያቱ ክንደይ ከምኣ ደኣ መሰላ ምሃረት፣ ክንደይ ከምኣ ደኣ መሰላ ከኣኒ ምጎስጎሰት እየ ድብል። ሕጂ ምስ ከምኡ ሲ መርሃዊት ከኣ ኩሉ ይፈትዋ፣ ንእሽተይ ይፈትዋ፣ ዓቢ ይፈትዋ፣ ኩሉ መርሃዊት እዩ ድብል። ዝሰማዕኩዎ። ዓቢ በጺሑ ድመጸ፣ ዋይ፣ እታ ጓል ቀሺ ስብሃት ብርኽቲ ይብላ። ንእሽተይ ድመጸ፣ መርሃዊት ብርኽቲ። ካብ ብሩኽ ንላዕሊ የለን። ሰብ እዮ። ተቐባልነት ናይ ቤት ጽሕፈት ከኣ እሱ እዩ። ገጸ በረኸት እንድሕር ኣልዩ፣ እንድሕር ደኣ ኣለኹ፣ እንታይ ትደልዩ እንድሕር ኢላትካ፣ ልዕሊ ኩሉ እሱ እዩ። ምስ ከምዚ መርሃዊት ሲ፣ ኣነ ናይ ብሓቂ ዓቢ ንእዳ እየ። ኣድናቖት እዛ ረኺባ ሰብ እዚኣ ኣላ ኣነ ካብ ካልእ ክትበጽሕ እውን ተስፋ ኣለኒ። ክትጉስጉስን ክትምዕዝን ከምኣ ደኣ መሰላ ኸኣ ክንደይ ኣለዋ ብሽክለታ ገይረን ድኸዳ፣ ክንደይ ኣለዋ፣ ዓቕሚ ደይብልና ኢለን ኮፍ ኢለን ድውዕላ። ትምህርቲ እዩ እዚ ንባዕሉ። ሳይዳ ኸኣ ኣብ ከምዚ ደብጻሕክያ ኸኣ ናይ ብሓቂ የሐጉሰኒ ማና። የቐንየለይ። ካልእ መን ኣሎ ብዛዕባ መርሃዊት ክዛረብ ዝደሊ? ሕራይ እስከ ንድሕሪት ሃቡለይ እታ ማይክሮፎን። ክትዛረቡ ትደልዩ? ሕራይ፣ ሕራይ። ትመጸኩም እያ። ሕራይ፣ ብመጀመርያ ነዚ ክቡር መዓልቲ፣ ነዚ ክቡር ዕለት እዚ ዘብጽሓና እግዚኣብሔር ይመስገን። ነዚ ዕድል እዚ ብምሃብኩም እንዳ ዜና እውን ብጣዕሚ ይሕጎስ። መርሃዊት ከምዚ ክግለጽ ጸንሐ ናይ ብሓቂ ናይ ገዛና መኽዘን ጥራይ ዘይኮነሲ ዋላ ናይ ዓዲ መኽዘን እያ ክብላ እኽእል። ብጣዕሚ ኣዝያ ንፍዕቲ ቆልዓ እያ። ከምቲ ዝገለጸቶ ንሳ ስራሕ ዝኾነ ነገርሲ ኣየጸግማን እዩ። ንሳ እንተ ደኣ ሃልያ ኣብቲ ገዛ ንሕና ዝኾነ ነገር ኣይንጽገምን ኢና። ብጣዕሚ ኢና እቲ ስራሕሲ እንዳዓበየ እንዳማዕበለ እዩ ዝኸይድ ኣብቲ ገዛ ንሳ እንተ ደኣ ሃልያ። ስለዚ ናይ ብሓቂ እዛ ቆልዓ እዚኣ ብዓዲ እውን ብህዝቢ እውን ትሕብሓብ እያ። ኣጆኺ ጸገም ዝበሃል የለን እብላ እየ። እዛ ዓዲ ኣብ ኣውቶቡስ ይኹን ኣብ ቤት ጽሕፈት ይኹን ኣጆኺ ሽግር ዝበሃል የለን ክንተሓባበረኪ ኢና እናበለ ካብ ምምሕዳር ጀሚሮም፣ ተምሃሮ ጀሚሮም ብምልኦም ናይ ብሓቂ ጽቡቅ ገይሮም እዮም ዝከታተልዋ። ጽቡቅ ገይሮም ጎኒ ጎኒ ዝኸዱ መንእሰያት ኣለዉ። ጽቡቅ ገይሮም ዝሕብሕባ ኣዴታት ኣለዋ። ጽቡቅ ገይሮም ዝከታተሉ መምሃራን ኣለዋ። ጽቡቅ ገይሮም ዝሕብሕቡ ኣመሓደርቲ ኣለዋ። ናይ ብሓቂ ንሕና በዛ ዓዲ ዝግበረላ ጸጋዊ ንሕና ሕጉሳት ኢና። ናይ ብሓቂ መርሃዊት ከኣ ኣብ ደረጃ ንክትበጽሕ ትምኒተይ ወሰን የብሉን። ኣነ ስመይ ውዳሰ ብርሃን ተወልደ እበሃል። ብዙሕ እኳ ኣይዛረብን እየ፣ ተዛሪቦም እዮም ኩሉ፣ ግን ንመርሃዊት ከድንቓ ዝኽእል ኣነ ካብቶም ናይ ሚኒስትሪ ዕዮን ተሃድሶን ድየ ኣነ፣ ኩሉ። ኩሉ ግዜ ንጉስጉሰን ኢና። ኣለዋ ከም መርሃዊት፣ ኣለዋ ካብ ናይ መርሃዊት ምኽርን ማዕዳን ኣብዚ ደረጃ እዚ ዝበጽሐትልና ንኣምላኽ ነመስግኖ። ስለዚስ ከምዚ ናይ መርሃዊት ተገዲሳ ሰብ ዝበላ ከይሰምዐት ስንኩል ኣእምሮ እምበር ስንኩል ኣካላት ከም ዘየሎ ናይ ብሓቂ ገሊጻታ እያ። እዚ ኸኣ ብምኽርን ማዕዳን ተገልጊላ ኣብዚ በጺሓ ኣላ እሞ ከመስግና እየ ዝደሊ። ካልእ ኸኣ ኩሉ ግዜ ንዘን ትሕቲኣ ዘለዋስ ከምዚ ናታ ኮይነን ንኽበጽሓ ትምኒተይ እዩ። ስለዚ በቲ ጎስጓስ ናይ ተሃድሶ ዓዲ ከምቲ ትብሎ ንሕና ንብሎ ኩሉ ግዜ ገዛ ገዛ ኣቲና እንዲና ንህድሶም፣ ልክዕ ኸኣ ኣብ ግብሪ ውዒላቶ ኣላ። ሳዋኣ በጺሓ፣ ኣገልግሎታ ወዲኣ፣ ኣብ ስራሕ በቒዓ ኣላ። ጽሕፈታ ልክዕ ኮምፒውተር እዩ። ኩሉ ግዜ ኣብ ዝኾነ መደብ ተጻሒፉ ናይ መርሃዊት ኣነ ሕጂ ይፈልጦ እየ። ናይ ኮነ ተጻሒፉ መጺኡ ካብ ናይ ኩለን ክፈልዮ ይኽእል ብናይ መርሃዊት ተጻሕፈ። ስለዚስ ዕድመን ጥዕናን ይሃባ። ከምዚ ናታ ኸኣ ኣለዋና ብዙሓት ተምሃሮ ከምዚ ናታ ኮይነን ንኸገልግላ ኸኣ ትምኒተይ የበጻጽሕ። የቐንየለይ። ሓራይ፣ ናይ ብሓቂ ጽቡቕ ኣጋጣሚ ክብሎ እኽእል እየ። ምኽንያቱ፣ ብመጀመርያ፣ ማና ነዚ ዕድል እዚ ንምርካብ መደብ ሳይዳ ናብ ሕምብርቲ መጽያ ነዚ ዘሎ ብድሆታት ዝሓለፋ፣ ሓያል ብስንክልና፣ ማሕበራዊ ስንክልና ከይተደረተ፣ ብናይ ኲናት ይኹን ብናይ ተፈጥሮ ስንክልና ከይተደረኻ ነዚ ኩሉ ብድሆታት ሰጊረን ኣብዚ ባይታ እዚ በጺሐን እሞ ፊት ንፊት ተራኺብና ከምዚ ኢልና ክንዛረብ ከለና ብጣዕሚ ንሚኒስትሪ ዜና ከየመስገንኩ ኣይሓልፍን። ብፍላይ ከኣ ንመደብ ሳይዳ። ከምኡውን ካብኡ ዘይፍለ ዝያዳ ዝያዳ ንቕሓት ናይ መን እዩ ክብል እኽእል ኣነ፣ ናይ እንዳቦይ ቀሺ ስብሃት ለኣብ ምስ በዓልቲ ቤቶም ከም ኩሉ ህዝቢ ነቒሕና ከም ዘለና ኤርትራውያን ኣነ ርዳእኒ ኣሎ። ምኽንያቱ ነዛ ቆልዓ እዚኣ ናብ ትምህርቲ፣ ኣብ መኣዲ ትምህርቲ እንተ ደየሳትፍዋ እንዳቦይ ቀሺ ስብሃት ለኣብ ኣብዚ ደረጃ እዚ ኮፍ ኢልና ክንዛረብ ብዛዕባኣ ምኸኣልና ዶ ኣይምተኻእለን። ስለምንታይ ንዝያዳ መጎስ ንዕኦም ይግባእ። ብዘይ ቀልዓለም፣ ብመርሃዊት ክዛረብ እንተ ደኣ ኮይነ ኸኣ ንመርሃዊት ከም ኩሉ ኤርትራዊ ዜጋ 11 ክፍሊ ወዲኣ ኣብ ማይ ነፍሒ ነቲ ኩሉ መሰናኽል ሓሊፋ ኣብ 24 ዙርያ ንሳዋ ወሪዳ፣ ነዚ ናይ ትምህርቲ ናይ ሳዋ ዛዚማ ብ2014 ኣብ ምምሕዳር ሓውሲ ከተማ ሕምብርቲ ተመዲባ። መርሃዊት ምናልባሽ ኣነ ካብ ዝራኸብ ምስ መርሃዊት ኣብቲ ከም ቤት ምኽሪ ኮይነ ኣብቲ ቤት ጽሕፈት ካብ ዝሰርሕ ኣስታት 5 ዓመት ኮይኑ ኣሎ። ን5 ዓመት መመላእታ ንመርሃዊት ግን ኩልያ ጥራይ እየ ክብላ ዝኽእል ንመርሃዊት። መርሃዊት ኩልያ ብፍላይ ብፍላይ ኣብቲ ዝኸበደ ናይ ኣረጊት ባጤራ ብሓድሽ ባጤራ ምቕያር ዝነበረሉ ግዜ ትጻወቶ ዝነበረት ታራ መርሃዊት፣ መርሃዊት ንገንዘብሲ ክትቆጽሮ ድያ ክትሪኦ ኢልካ ኣብ ትስከፈሉ ደረጃ እዩ። መርሃዊት ግን ኣራሚት ናይቲ ጉዕዞ ነይራ ኣብቲ ሰዓት እቲ። ብዘይ ቀልዓለም መርሃዊት ኩልያ እንተበልኩ ምግናን ኣይኮነን። ካብ ዝገርመኩም ኣብ ስራሕ ናይ ሓደ ዓመት ዝኸውን፣ ኣነ ከም ግዜያዊ ኣመሓዳሪ መርሃዊት ከም ኣባል ሰራሕተኛ ናይቲ ትካል ነይራ። ሓንቲ ጋሻ፣ ነባርነት ናብ ሕምብርቲ ክትቅይር ዝመጸት ተገልጋሊት ኮይናስ መርሃዊት ብደገ ትመጽእ እሞኒ ሕለፊ እዛ ሓፍተይ ኢላታ። ብድንጋጸይ ብለውሃት እዩ። ክትግልገል ደኣ እምበር ክተገልግል ዝመጸት መርሃዊት ኣይመሰላን። ኣነ ሓንቲ ካልኣይተይ ደኾን ኣስተብሂላላ ትኸውን እምበር መርሃዊት እውን ኣየስተብሃለትላን። ነዛ ዘረባ እዚኣ ሰሚዐ ተሲኤ ነታ ሰብ ሪጋ ዲኺ ሕለፊ ኢልክያስ ከም ሰራሕተኛ ትፈልጥያ ኮንክላ ጽግምቲ እያ እሞ ቅድመይ ክትሓልፍ እምበር ኣነ በዓልቲ ሪጋ ኢላትኒ። ብዘይ ቀልዓለም ነታ ሰብ እቲኣ ጸዊዐ መርሃዊት ኣብ መንበራ ኮፍ ምሰለት መርሃዊት ቀዳምነት ግበርላ ንዓኣ ኢለያ። መርሃዊት ኣብቲ መንበሪ ኮይና ንዓኣ ከተገልግላ ምስ ረኣየታ ሰብ ግን ተገሪማ ብጣዕሚ። እቲ ሕብረተሰብና ማዕረ ክንደይ ነቒሑ ኣሎ፣ ኣብ ለውሃት ይኹን ኣብ ሓልዮት ኣብ ልዕሊ ከምዚኣቶም ዓይነት ሰባት ዘለዎ ኣረኣእያ ብጣዕሚ ክምስገን ዝግብኦ እዩ። መርሃዊት ከኣ ኣብ ቤት ጽሕፈትና ብዘይ ቀልዓለም ኩልያ እንተበልኩ ምግናን ኣይኮነን። ብመርሃዊት ሕማቕ ዝዛረብ የለን። ንመርሃዊት ብጽቡቕ መዓልቲ ኢዳ ክፈድያ ዝደሊ ደኣ እምበር፣ መርሃዊት ከምዚ በዲላትና፣ ኣብ ኣገልግሎታ ኣጉዲላትና ዝብል ሰብ ስለ ዘየለ፣ መርሃዊት ልዕሊ እዚ ዘላቶ ማዕቢላስ ካልእ ደረጃ ረኺባ፣ ባይታ ረኺባ ኣብ ካልእ ደረጃ ክትሰጋገር ኣነ ብዝለዓለ ለበዋይ ከመሓላልፍ ይደሊ። የቐንየለይ። ኣነ ብዛዕባ መርሃዊት ክዛረብ እንድሕር ኮይነ፣ ኣነ ናተይን ናይ በዓል ቤተይን እንደ ወኪለ መፅየ ዘለኹ። መርሃዊት ኣነ ሰይቲ ኣርቲስት ተመስገን ገብረስላሴ ጣኒቆ ማለት እዩ። ሕጂ መርሃዊት ኣብ 2016 ናይ ተመስገን ኣብ ፌስቡክ ሓሚሙ ምስ ተዘርግሐ፣ ስንክልቲ ኣይኮነትን መርሃዊት፣ ልዕሊ ጥዑያት እያ። ካብ ኤርትራ ማለት እዩ፣ ካብ ደገ ብዙሕ ተደዊሉ፣ ካብ ኤርትራ ንመጀመርታ ግዜ ዝደወለትለይ ንዓይ መርሃዊት እያ። መርሃዊት ከዓ ስጋብ ሕጂ ኣብ ጎንና፣ ንቆልዑ ድዩ፣ መጻሕፍቲ ድዩ፣ ንኹሉ ኣጆኻ ብሞራል ድዩ፣ ሕክምና እንተኣትዩ ሕክምና እንዳመጸት ስጋብ ሕጂ ኣብ ጎንና ዘላ ማለት እዩ መርሃዊት። መርሃዊት ሲ ስንክልቲ ኣይኮነትን። ካብዚ ነስመራ እንዳመጸት ከይረብረበት ኣብ ሰሙን ኣብ ወርሒ እንዳመጸት ስጋዕ ሕጂ ንተመስገን ትከታተሎ፣ ትርእዮ፣ ኣጆኻ ትብሎ፣ ሞራል ትህቦ ዘላ ኣብ ጎኑ ማለት እያ፣ ንዕኡን ንደቁን። ሕጂ መርሃዊት ሲ እንድዒ መግለጺ የብላን። ቆልዓ ኣላ፣ ጓል 2 ዓመት ቆልዓ ኣላህኒ። መርሃዊት ተመጽያ ስጋዕ ሕጂ ፍቕሪ ናይ መርሃዊት ካብ ጎና ኣይተልግስን እያ። ፍሉይ ፍቕሪ እያ፣ ንቆልዑ ሲ ፍሉይ ፍቕሪ ብገዛ ኣሕዲራህሎም። ኣጆኹም በሃሊት ስለ ዝኾነት ኣነ መርሃዊት መግለጽስ ክረኽበላ ኣይክእልን እየ መቸም። ንመርሃዊት ኣነ ክገልጻ እንድሕር ኮይነ፣ መርሃዊት ናይ ብሓቂ ሕጂ ናብ ንኣሽቱና እንድሕር ተመሊስና፣ ናብ ዕድመ ንእስነትና እንድሕር ተመሊስና፣ ዝተጸገመ ሰብ ወይ ድማኒ ገለ ስንክልና ዘለዎ ሰብ እንተርኢና እንታይ ንብል ነርና ኢኻ ተምጽእ። መርሃዊት ሕጂ እዚ ኩሉ እዚ ብድሆታት እዚ ኣይገጠማን ማለት ኣይኮነን፣ ገጢምዋ እኮ እዩ። ግን በዲሃ ሰጊራቶ። ምንም ነገር ናይ ሰብ ዘረባ፣ ምንም ነገር ናይ ሰብ ምንቅስቃሳት ከይዓጀባ፣ ዕላማ ወይ ድማ ራእይ ስለ ዝነበራ፣ ነዚ ራእይ እዚ ክትበጽሕ ስለ ዝተጓዕዘት ኣብዚ ደረጃ እዚ፣ ነዚ ኩሉ ነገር በዲሃ ኣብዚ ደረጃ እዚ በጺሓ ማለት እዩ። ቆልዑት ኣብቲ እዋን እኮ ናይ ቆልዑት ጉዳይ ኣሎ ኩሉ ግዜ። ሓመድ ክትጻወት ከለኻ ድዩ፣ ጭቃ ክትጻወት ከለኻ ድዩ፣ ናይ ምንኣስ ድዩ፣ ናይ ምስትንዓቕ ኩሉ ግዜ እኮ ኣሎ። ግን እዚ ግምት እዚ ከይሃበት ነዚ ሓይሊ እዚ ሰጊራ ኣብ ከምዚ ዓይነት ደረጃ ካልኣይ ግዜ ንሳዋ ምስ ከደት ኣብ ሳዋ እዚ ኩሉ ብድሆታት ኣይኮነን ዶ ከምዚ ዓይነት ጉዳይ ሒዝካስ እተን ድልዋት ወይ ድማ እተን ደልዳላታት፣ እተን ዝሓየላ ደቂ ኣንስትዮ ዘይገብርኦ ወይ ዘይፍጽምኦ ፍጻመታት ፈጺማ ኣብ ከምዚ ዓይነት ደረጃ ክትበጽሕ ከላ ንኹሉ ሰብ ሓደ ዓቢ መምህር ኢለ እየ ዝገልጾ። ሳዋ ንኹላህና ከቢድ እዩ። ኣይኮነን ዶ ንደቂ ኣንስትዮስ ንደቂ ተባዕትዮ፣ ኣይኮነን ዶ ንጸገም ዘሎስ ጸገም ዘይብሉ ማለት እዩ። ስለዚ መርሃዊት ኣብ ከምዚ ዓይነት ደረጃ በጺሓ፣ እዚ ብድሆታት እዚ መኪታ ኣብ ከምዚ ምብጽሓ ሓንቲ ዓባይ መምህር ሰብ ኢለ እየ ዝገልጻ ኣነ። ልዕሊ ኩሉ ናይ ወለዲ ሰብ ጸገም ዘለዎ ሰብ ክሓብእ ውዕል። እንዳ ኣቦይ ቀሺ ግን ዋዕ፣ እዛ ሰብ እዚኣ ናይ መወዳእታ ዕድል ናታ ስለ ዝኾነ ክትመሃርን ክትነቅሕን ኣለዋ ተባሂሉ ናብ ቤት ትምህርቲ ሰዲድካ ኣብ ከምዚ ዓይነት ደረጃ ምብጻሕ እውን እቲ ቤተሰብ እቲ ስድራ እውን ክምስገን ዝግብኦ እዩ ማለት እዩ። ስለዚ መርሃዊት ኣብዚ እዋን እዚ ክዛዝም ስለ ዘለኒ እምንቲ ብኻልኦት እምንቲ ኸኣ ንኻልኦት ኢለ እየ ዝዛዝማ። ስለዚ እዚ ሓይሊ እዚ ክትዕቅቦን በዚ ሓይሊ እዚ ድማ ክትከይድን እላቦ ኣነ። ሓራይ እንታይ ክብል ደልየ ንመርሃዊትሲ፣ ካብ መጀመርታ ካብቲ ንእሽተይ ሕጂ ዘይኮነስ ኣብቲ ህፃን ዝነበረትሉ ግዜ ንትምህርቲ ትኸይድ። ኣነ ምዕባያ ሓፍታ እየ። ትምህርቲ ክንከይድ ከለና ብሓንሳብ እዚ ከምዚ ክብሉን እንድዮም ወይ እዚ ዓይነት ዘረባታት ክዛረቡን እንድዮም ዝብል ስክፍታ እውን ኣይነበራ። ኣጆኺ ንዕናይ ትምህርቲ ብሓንሳብ ንኸይድ ክንምለስ ከለና ብሓንሳብ ንመጽእ። ሕጅስ ኩሉ ግዜ እንታይ እየ ክብል ዝኽእልሲ፣ ናይ ኢደ እግሪ ስንክልና ስንክልና ኣይኮነን። ብናተይ እውን መርሃዊት ጥራሕ ዘይኮነት ናይ ኢደ እግሪ ስንክልና ስንክልና ኣይኮነን። ዝዓበየ ስንክልና ናይ እምሮ ክትካእ ዘይክእል ጸገም ደኣ እምበር ናይ ኢደ እግሪ ስንክልና ስንክልና ኣይኮነን። ካብ ሰብሲ ከጸብየካ ኣይክእልን እዩ። ነብስኻ ትኽእለሉ ደረጃ እውን ኣሎ። ስለዚስ ነተን ኣብ ገዛ ተዓቢጠን ዘለዋ እውን ናይ መርሃዊት ኣብነት ኮይና ክሪኣ ኣለወን። ከምዚ ክብሉኒ እንድዮም ክሽቑረራ፣ ከምዚ ክብልዋ እንድዮም ንጓለይ፣ ንወደይ ከምዚ ክብልዎ እንድዮም ዘይኮነስ፣ ንዑ ናይ ትምህርቲ ክትከዱ ኣለኩም፣ ከምዚ ዓይነት ደረጃ ትምህርቲ በጺሐን ዘለዋ፣ ከምዚ ክትገብሩ ኣለኩም እንዳበለስ ክጉስጉሳ ክኽእል ኣለወን። መርሃዊት ከኣስ ሓያል እያ፣ ንፍዕቲ እያ፣ ካብ ሕጂ ዘይኮነስ ዋላ ካብ ቆልዓ እውን ንጥፍቲ እያ። ኣብቲ ስራሕ ናይ ታሽሙ ክመጽእ ተኾይና ከዓ ኩሉ ሰብስ በጀካ ዘመስግናስ ዝነቕፋ የለን። ኣብ ገዛውቲ ኹን ኣብ ዝኾነ ኹን ከምዚኣ ጎዲላትና እንታይ ክንገብር ንብላ፣ ከምዚኣን ከምዚኣን እያ ኢላ ስተእርመን። በዚ ክስታይ ከዓ ንዓኹም ከመስግነኩም ደሊ። ይቐኒየልና፣ ይቐኒየልና። ማይክሮፎን። ሕራይ፣ እቲ ናይ ቤት ጽሕፈት እኳ ኩሉ ኢሎሞ እንዲዮም። እቲ ብልሓት መንፈዓታ ገለ ሓደ ሓደ ነገራት፣ ዋላ መጀመርያ ክንሓስቦ ከለና ነዚ ካብ ዓምስ ሓደ ሓደ ነገራት ነይሩ፣ ኣነ ዋላ ዝፈልጦ ማለት እዩ። መርሃዊት ገጣሚት እያ። እንተ እዚኣ ከመይ እያ ትረሲዓ እምበር ገጣሚት እያ። ኣብ ብዙሕ ኣጋጣሚታት ዋላ ኣብ ሃገራዊ ፌስቲቫል ምሳና ትሳተፍ እያ። ግጥምታታ ከዓ ደንብዎ ገጠምቲ ብዙሓት ኣለዉ ማለት እዩ። ሕጂ እዚኣ ሓንቲ ዝተረስዐት ኮይና ምናልባት ኣብቲ ሓሳብ ደይመፀት ከይትኸውን። እቲ ዘሐጉሰካ ነገር ከዓ ንኣብነት ግጥማ፣ እዚ ሳምቦ ኢላ ግጥሚ ሳበት ክሰምዖ ኢላስ ዋላ ኤክስፖ ተኮይኑ እቲ መደብ ኣብ ኤክስፖ ትመፅእ እቲ ገጣማይ ከምቦ ኮፍ ኢላ ሰምዖ እቲ ግጥማ ማለት እዩ፣ ትፀሓፎ ተሳ። ስለዚ እዚኣ ብናተይ ማለት እዩ ክሳብ ክገብራ ዝኽእል። ካልእ፣ ኣደ ህይወት ከዓ ኣብቲ ቅድሚት ኣላ መሰለኒ፣ ምሳ ኣብ ሃይስኩል ተማሃረታስ፣ ዝያዳ ንሳ ከዓ ክሳይ ክትገብራ ከዓ ትኽእል ብዛዕባ ከዓ ቁሩብ። እንኳዕ ኣብዚ ኣብቅዓና። ኣነ ክብሎ ድደሊ ነገር እንተ ደኣ ሃልዩ ምምስጋን ጥራይ እዩ። ምኽንያቱ እቲ ካልእ ዝበሃል ኩሉ ተባሂሉ እንዲ በዞም ኣብ ዘለዉ ስድራ ቤት ማለት እዩ። ኣነ ሳባ ስብሃት ለኣብ እበሃል፣ ሓፍታ እየን መርሃዊት ዓባይ ሓፍታ። ሕጂ ኣብቲ ናይ መርሃዊት ትመሃረሉ ዝነበረት እዋን ማለት እዩ። መጀመርታ ከመስግና ዝደሊ ኣደ ህይወት ኣብዚ ቅድሚት ኣላ። ካብዚ ንማይ ነፍሒ ክትከይድ ከላ ኣሎ ርሕቀት ኣሎ ማለት እዩ። ብዓብ መርሃዊት ኣይሽፈን እዩ። ኣብኡ ሕጂ ንልዕሊ 3 ዓመት ከም ውላዳ ሓቒፋ ኣምሂራ ክሳዕ ሳዋ ትበቅዕ 11 ክፍሊ ትውድእ ስለ ዘምሃረታ ነደ ህይወት ዝያዳ የመስግና። ከምዚ ጌርኩም ዝኣከብኩምና መደብ ሳይዳ ካልኣይ ደረጃ ማለት እዩ። እዚ ኣዳራሽ ከምዚ ኢልና ንኽንመያየጠሉን ንኽንዘያተየሉን ንዘበርከተልና ኣቦ የማኑኤል ከዓ ሳልሳይ ደረጃ። ስለዚ የቐንየልና፣ የቐንየልና ኩላትኩም ዝተሓባበርኩምና ከዓ በዚ ኣጋጣሚ የመስግን ማለት እዩ። ሕራይ። ኣደ ህይወት ዶ ክንረኽበን? ኣደ ህይወት ኣበይ ኣለዋ? ሕራይ ኣደ ህይወት ከመይ ኣለኽን እሞ? ደሓን ጽቡቕ። ደሓን ደለኽን? ጽቡቕ ኣለና። ሕራይ እንታይ ትብላና ብዛዕባ መርሃዊት ጓልክን? መርሃዊት ደኣ ጽቡቕ፣ ናይ መርሃዊት እንታይ ጎድል? ጽቡቕ ኩሉ። መርሃዊት ሓንቲ ትጎደል የብላን። ቆልዑት ነይሮም ንዲኦም ድመተት ኣልያ እንዳተማህረት እንዳሓጸበት ንዕኦም ኣልያ ኩሉ ገይራ። መርሃዊት ጠባያ ጥዑም፣ ጥዑም ጽቡቕ ጠባያ መርሃዊት። ክንደይ ገይራ ምሳኽን? ሰለስተ። ሰለስተ? 3 ዓመት። 3 ዓመት። ሕራይ። ኣብዚ 3 ዓመት ቁሩብ ዝኾረየትክን ነገር ኣይነበረን? ሕርካኽ የብላን። ሕርካኽ ትበሃል ኣይትመጻን እያ። ሕርካኽ ትበሃል ኣይትመጻን እያ ናብኣ። ኣይኮረየት ኣይዘበለት። ሕራይ ኣደ ህይወት የቐንየልና በላ፣ የቐንየልና። የቐንየልና። ሃባለይ ማይክሮፎን። ሕራይ፣ መጀመርያ ነዚ መደብ ሳይዳ ንማና ብጣዕሚ ኢና ነመስግን። ምስ መሳርሕቲ ኣብዚ መጺኺ ብዛዕባ ከምዚ ዓይነት ኣብ ማሕበራዊ ህይወት ናይቲ ሕብረተሰብ ኣቲኺ ክትፍትሺ ምኽኣልኪ፣ ከየመስገናኪ ክንሓልፍ ኣይንኽእል ኢና። ካሊእ ኣነ መርሃዊት ኣብ 2009 ተማሪት፣ እቲ ግሬድ እኳ ብዙሕ ኣይዝክሮን እየ። ተማሪት ከላ፣ ከምዚ ክትጠቕሶ ዝጸንሐት ቆለውዕ ንዓኣ ክጸርፉ፣ ንዓኣቶም ተመላሊሳ ምድርባይ ይኹን ምብኣስ ከይገበረት ኣብ ቤት ትምህርታ ትመላለስ ከም ዝነበረት ሪኣ ነይረ። ብኡ መጠን ትምህርታ ኣዕብያ፣ ኣዕብያ ካብ ደረጃ እዚ በጺሓቶ ዘላ፣ እቲ ኣምላኽ ዝሃበ እንታይ ትበሃል፣ ገደል ይፈጥር እሞ መዳየቦ ይፈጥር ትበሃል። እወ፣ ዝበሃል ኣምላኽ ከኣ ንኹሉ ልዕሊ ናይ ዓሰርተ ኣሽሓት ሓንጎል ሒዛ እያ ትኸይድ። ስለምንታይ ትብልኒ ትኾኒ? ንኹሉ ጸገማታ ክሳብ ሳዋ ኣብዚ ሕብረተሰብ፣ መሰናኽላት ብምሉእ ሰጊራ ከምዚ ክጥቀስ ዝጸንሐ ኣብቲ ምምሕዳር ቅድሚ ምምጻእ እውን ሚኒስትሪ ፋይናንስ እያ ተመዲባ ነይራ። በቲ ብቕዓታ ከም ዝግለጽ ጸንሐ። ድሕሪኡ መርሃዊት መቸም እንድዒ ናይ መርሃዊት ኮንፊደንስ፣ ናይ መርሃዊት ትሕትና፣ ናይ መርሃዊት ብቕዓት ኣብ ስራሕ ካሊእ ክትገልጾ ኣይትኽእልን ኢኻ። ዓብዪ መጽሓፍ እያ መርሃዊት። ከምዚ ኢልኪ ነዚኣ ሰብ እዚኣ ኣብዚ ምፍታሻ ኸዓ ናይ ብሓቂ ክነመስግነኪ። ዳግማይ ነዚ ከ መን እዩ ኣብ ከምዚ ዓይነት ደረጃ ኣብፂሕዋ ተልና፣ እቶም ነዚ ዘይነፍኩ ወለዳ ኣምላኽ ዝሃቦም ጸጋ፣ ኣምላኽ ዝሃቦም ጥዕና ናይዛ ቆልዓ እዚኣ ኣብ ትምህርቲ ክትሳተፍ ኣለዋ ኢሎም ከይተሓለሉ ኣብ ደረጃ ምብፅሖም እዞም ስድራ ኸዓ ክምስገኑ ይግብኦም። ብዓብዩ ኸዓ ሓውሲ ከተማ ሕምብርቲ ከም ውላዱ ከይነዓቐ ንኹሉ ክሳብ ደረጃ በፂሓ ተገልግሎም ከዓ ንህለ ፋይዳ ከዓ ትቦም ኣላ፣ ኣገልግሎት ትቦም ኣላ ማለት እዩ። ስለዚ መርሃዊት ዓብዪ መፅሓፍ ናይዛ ዓድና እያ ክብላ ኣነ ደፍር ናይ ብሓቂ። ኣቐኒየልና። ብሓፈሽኡ ህዝቢ ሕምብርቲ እንዲኹም ትድነቑ። ኣብዛ ሰብ እዚኣ እቶም መሳርሕታ ዝበልኩሞ ከዓ እቲ ዝዓበየ፣ እቶም ክትዛረቡ ዝፀናሕኩም ካልኦት እውን ዓብዪ ሞራል እዩ። ኣነ ናይ ብሓቂ እሞ ከምቲ መጀመርያ ዝበልኩሞ ወለዲ ስለ ዝሓብሓቡ እዮም፣ ደቆም ዝሓብኡ ኣለዉ እንድዮም። ወለዲ እዮም ክምስገኑ ዘለዉ። ወለዳ ኣለኹም መስለኒ። እወ፣ ሕራይ ሃቡለይ እስኪ ማይክሮፎን ኣቦይ ቀሺ ስብሃት ላብ። የቐኒየልና ኣቦይ ቀሺ፣ እንቋዕ ደሓን መጻኹም ኣብዚ ኣዳራሽ። እንቋዕ ደሓን መጻኹምና። ሕራይ፣ ሕራይ እስኪ። እግዚኣብሔር ይመስገን፣ ገጸ ገጽ ዘረኣየና። እግዚኣብሔር ይመስገን። ከምዚ ኢልካ ገጸ ገጽ ዘይትረኣየው ግዜ ነይሩ እዩ። ሕጂ ግን ምስ ደቅናን ምስ ኣሕዋትናን ተሓቋቒፍና፣ ምስ ጓል ኮነ ምስ ወዲ ኮነ ንረኣየሉ ዘለና ግዜ እግዚኣብሔር ይመልኣልና። እወ፣ ብሓቂ፣ እዚ ክንብሎ ዝጸናሕና፣ ክብሎ ዝጸንሑ እዞም ኣሕዋተይ፣ ደቀይን፣ እዛ ቆልዓ እዚኣ ምስ ተወልደት፣ ኣታ ትብለኒ እዛ መርዓተይ፣ ኣቤት፣ እዛ ቆልዓ ሕምምቲ እያ መስለኒ ትብለኒ። ዋ፣ ከመይ ጌርኪ ይብላ። እንድዒ፣ ኣነስ ጋዳ ኣይፈተኽዎን። ደሓን ኣብታ ክስታይ ክንኣቱ እንዲና፣ ሕጂ ሳራ ጓለቦይ ገብረ ክርስቶስ ትበሃል ነይራ። ሕጂ እግራ ዝሰንከለት፣ ብትምህርቲ ኸዓ ላዕሊ መምህር ወፅያ። በሊ ኢለያ ነዛ መርዓት ሰበይቲ እየይ። እስከ እንድሕሪ ናይ ኣእምሮ ኣካል ኮይኑ ደሓን ከም ሳራ ጓለቦይ ወይ መን ሽሙ ገብረ ክርስቶስ ኣሬባ ገይረ ቤት ትምህርቲ ከብፅሓ መብፅዓ ይኹነኒ ኢለ። በሊ እስከ እንድሕሪ ናይ ኣእምሮ ካልእ ኮይኑ ኸዓ እስከ እታ መብራህቲ ወልዕላ እሞ ከምዚ ጌርካ ኸዓ ኣብ ርእሳ እስከ ዝርላ ኢልያ። እዋእ ኢላ ነታ መብራህቲ ኣብ ርእሳ ምስ ገበረላ እተን ዓይና ናብታ መብራህቲ ጠሚተን ከምዚኣ ኢለን። በዚኣስ ሙሉእ ኣእምሮ እዩ ዘለዋ ጠሚታታ ነዛ መብራህቲ ኢላ። ተሓጒሸነ። ናይ ኣእምሮ ስንክልና ደኣ እንቋዕ ኣይኮነ እምበር ናይ እግሪ ስንክልና ዋላ ሓደ ክገብር ኣይክእልን እዩ። ከም ሳራ ጓለቦይ ገብረ ክርስቶስ ዓረብያ ገዚአ ቤት ትምህርቲ ከብፅሓ ከምህራ ኢለ እዚ ተመባፂኣ ፀኒሐ። ብድሕሪ እዚ እግሪ ምስ ተኸለት እዛ ትርእይዋ ዘለኹም መፂኣ። ደሓር እሞ እዛ ቆልዓ ደኣ ከምዚ ኢልኩም ደኣ ኣብዚ ሓበላ ኣሎ ንዓ ትፈውስ ውሰድዋ ኢሎምና። ካብዚ ሓዚልና ኸዓ ኣብ ኣብፂሕና እያ። ኣብ ኣብፂሕና ሰብኣይ ርእይዋ በል ደንጒኹምና እንዲኹም ዳ ቁሩብ ደንጒኹማ ኢልና። ግን ሽዑሲ ብሓቂ እግዚኣብሔር ትንፋሱ ዲሕለፎ ዲሓልፍ ኮይኑ ብዚ ክትበፅሕ ኢልዋ ግዲ ኮይኑ እምበሪ በርባዕተ ብእንግድዓ፣ በርባዕተ ብቕድሚኣ፣ በርባዕተ ብጎናኣ ምስ ፀብሐት ንሕና ፍፁም ብኽያትና ሽዑ ወዲና መፂና ኢና። ትሰርር ኣይመሰለናን። ግን እግዚኣብሔር ደይወዶ ደይውዳእ ስለ ዝኾነ እና ኸዓ ኣብዚ በፂሓ ምሳኹም ምሳና ትረአ ኣላ። ብሓቂ ንሕና ብቤትና ዝኾነ ኣገልገልቲ እያ። ከምዞም ቆሎ ደቀይ ክብሎ ፀንሑ ድማ ሓንቲአን ናይ ምሸት ሓንቲአን ናይ ንግሆ እንተተቓይራ ምስ እንዳተማልኣ ቤት ትምህርቲ ከዓ ኣብዚ በፂሕና። ኣውራ ክትምስገን ትኽእል ከዓ ህይወት ከዓ ንያማና ሓሪ ከዓ ብሓቂ እሶም ከዓ ኣውራ ኣውራ ክምኣዱን ክምዕቆምን ግንብኦም ተገባእን እዮም ድማ ባዕሎም እዮም ዕብዮማ። ኣብዚ ማዕርግ ዝበፂሓታ ዘላ ህይወት ሓፍትና እያ። ስለዚ ንህይወታ ፀቢቕኩም ዓድናን መንግስትናን ክትምርቑልና ብህይወት ተረኽበ ጉዳይ እዚ ብሓቂ እዚ ኩሉ ክዛረቦ ፀናሕኩም ከዓ እንዳመስገንኩ ክብሪ ሃበልና። ኣደ ኸዓ እስከ ቁሩብ ገለ በላ። ጓልክን፣ ብኸምዚ ክገልፅዋ ዝፀንሑ እዞም ኣሕዋትና፣ ከምኡውን በዓል ቤትክን፣ ብኸምኡ ትጥቀስ ምህላዋ እንታይ ይስማዓክን እሞ ሕጂ? ኣነ ጥዕና ኣይብለይን እየ። ኣነ ኣዲኣ ወሊደያ ደኣ እምበር እሳይ ኣደይ፣ እሳይ ተገልግለኒ። ኣነ ኮፍ ኢለ እየ ዝሪኣ እምበር ድገብረላ የብለይን፣ ጥዕና የብለይን። እሳ ግን ኣደይ እያ። ሕጂ ድማ ንዕኡ ማሊኣ ኸዓ፣ ናይ ገዛ ማሊኣ ኸዓ፣ ናይ ምህሮኣ ኸዓ ትኸይድ። ካብዚኣ ደለት ንሞ ኣምላኽ ንዓኹም ድማ እንህለ መስገኖ ኣብዚ ከምዚ በፂሓ። ሕጂ ጥራይ በጀካ ምርቓ ካልእ ድደሊ የብለይን ኣነ። እሳ ኣደይ። ኣሁን የቐንየልና። እሞ ዕድመን ጥዕናን ይሃባ እምበር፣ ነዲኣ ተገምጢላ ወላዲት እትኸውንሲ ናይ ብሓቂ ሓያል ጓል ኣንስተይቲ። ኣነ ናይ መርሃዊት ክጠቕሶ ተኾይነ፣ እዛ ቀጻሊ ንመላለሳ ማይ ነፍሒ ትጓዓዛ ካብ መጠን ላዕሊ ትገርመኒ እያ ነይራ። ካብ ቅድም እየ ድፈልጣ። ሕጂ እታ ሳዋ ክትከይድ ከላ ኣብታ ማኪና ምስ ተሰቕለት፣ ኣቦይ ቀሺ፣ "ዋይ መርሃዊት ጓለይ፣ ክትክልዮ ዲኺ ደኣ?" ኢሉ ይጭነቕ ኢሉ። "ኣቦ፣ ተመጺኡ እንዲ ይክእሎ፣ ደሓን እኹለ እየ" ኢላ ምትብባዓ ካብ መጠን ላዕሊ ንዓይ የሐጉሻኒ እያ። ሳዋ ኸኣ ጥዑም እዩ፣ ኣጆኺ ኢለ ኣፋንየያ ኣለኹ። ነቲ ለብዚ በጺሓ። ኣብየን ነተን ኣደ። ዋና ኪዳነ፣ ከምዚ ጌርኪ ዝዓደምክናን ማይክሮፎን። ዝመጻእክናን ብሰላም ምጽኢ የቐንየልና። መርሃዊት ጓል ኣቦይ መምህረይ ተባዕ፣ ክንዲ ሰብኣይ ክንዲ ሰበይቲ ዕጥቕቲ እያ። ኣብኡ እንተመጻኻ ኸማን ብሞራል፣ ብተስፋ፣ "ኣደይ፣ እንታይ እያ ክደሊኺ? ክግንጽለልኪ?" እንተ ዘይኮይኑ ሕማቕ መልሓስ የብላን። ዕጥቕቲ እያ። ከምቲ ንስኽን ተዓጢቕክንኦ ካብ ኣፍ ታንክን ትርሽን ዝመጻኽን ካብኡ ንላዕሊ እንተ ዘይኮይኑ ካብኡ ዝጎድም የብላን እዚኣ። ናይ ብሓቂ ጎደሎ የብላን። ሙሉእ ሕልና። ንሕና እኳ ምስ እምሮ ኣለና፣ ንዛወር ኣለና ንብል ልዕሌና እያ እዚኣ። ሕጂ ነተን ኣብዛ ዓዲ ዘለዋ እውን ንኽትምህረልና፣ ክትጉስጉሰልና፣ ንሕና እውን ምስኣ ኮይንና ክንሕግዛ ተስፋ ኣለና። እዚኣ ወደሓንኩም። ይኣክል መስለኒ ርእይቶታት። የቐንየልና፣ ብጣዕሚ ኢና ነመስግነኩም። ብመጀመርያ ከመይ ውዒልኩም? መደብ ሳይዳ ኸኣ እንቋዕ ብደሓን መጻኹም። እምበዓር ብዛዕባ መርሃዊት ኣነ ኣባል ምምሕዳር ሓውሲ ከተማ ሕምብርቲ እየ። መሳርሕታ እያ ንመርሃዊት ማለት እዩ። ቅድሚ ኣብ ስራሕና ምምዳባ እውን ንመርሃዊት ጽቡቕ ሌላ ነይሩና። ብጣዕሚ ንፍዕቲ ብትምህርታ ኮነ ብኩሉ ነገራ ግድስቲ እያ። ደሓር ኣብ ስራሕና ተመዲባ ምስ መጸት እውን ንሕና ከም ስንክልቲ ከማን ኣይንሪኣን ኢና። ብጣዕሚ ኣብ ስራሓ ዘለዋ ተገዳስነት ኣብ ሰዓታታ ተኸብር ልዕሊ ተን ጥዑያት ከማን ትመጽእ ማለት እዩ፣ ኣብ ስራሕና ማለት እዩ። ስለዚ መርሃዊት ኣርኣያ ናይ ኩሎም ናይቶም ከምዚ ኣብ ገዛ ተኸዊሎም ዘለዉ ኣርኣያ ናቶም ስለ ዝኾነት ብጣዕሚ ክተባባዕ ዘለዋ እያ ክብል ደሊ መወዳእታ ማለት እዩ። ሕራይ፣ ኣነ እኳ ብመጀመርታ ነዚ መድረኽ እዚ ኣተሓሒዞም ኣብዚ ደብጽሑና መንእሰያትን ከመስግን ፈቱ። መደብ ሳይዳ ኸኣ ከምዚ ኢልከ ኣብዚ መጺእኺ ነዚ ብሓቂ ከምዚ ጌርኪ ክተረኣእየና ኸኣ ከይመስገናኪ ኣይንሓልፍን። ናይ መጨረሻ ናይ መርሃዊት እኳ ኩሉ ተዛሪብዎ እዩ። ኣነ ንመርሃዊትሲ እንታይ እየ ክብላ ዝደሊ? ከም ሰብ ኮኾብ ደኣ እየ ድብላ እምበር ካልእ ኣይብላን እየ። ናይ ብሓቂ ናይ መርሃዊትሲ ተዛሪብካን ጽሒፍካን ዘይውዳእ ስለ ዝኾነ፣ እዚ ኩሉ ተዘርበ ናይ ብሓቂ። ሕጂ እውን መርሃዊት ከምዚ ኢላ ናይ ብሓቂ እንታይ እየ መደብ ሳይዳን ሚኒስትሪ ዜናን ምስ ኩሉ ከምኡ ዝኣምሰለ ኣካል ክተራኽብዋን ክትሕብሕብዋን ክትጸርዋን እየ ድላቦ። ናይ ብሓቂ ናይ መርሃዊት ተዛሪብካ ይውዳእን እዩ። የቐንየለይ። ገንዘብኩም፣ ገንዘብኩም። ሕራይ። ሕራይ፣ መጀመርያ እኳ ንሚኒስትሪ ዜና ብፍላይ ከኣ ንመደብ ሳይዳ ከምቲ ተደጋጋሚ ክግለጽ ጸንሐ ምስጋናይ ኣነ እውን ንሱ የደግም ማለት እዩ። ስለዚ ሕጂ እዚ ንመርሃዊት ኣብ ዝግበር ዘሎ እንግዶት ናይ ፍተሻ ሓደ ካብ ጸጋታትና ኣዝዩ ኣገዳሲ እዩ። ሕጂ መርሃዊት ዋላ ኣብ ቅድሜና ትኹን እምበሪ ብዙሓት ከም መርሃዊት ኣለውና ማለት እዮም። ስለዚ ኩሎም ስንኩላንና ተጠቀምቲ ጸጋታት ክኾኑ፣ ካብ ውሻጠ ወፂኦም ኣብ ሕብረተሰቦም ኣትዮም ተኻፈልቲ ናይ ኩሉ ጸጋታት ክኾኑ ከም ዘለዎም ሓደ ካብቲ መትከላት ናይ መንግስትን ብቐንዱ ከኣ ሚኒስትሪ ዕዮን ሰብኣዊ ድሕነትን ዝሰርሓሉ ስራሕ እዩ። ነዚ ግብራዊ ንምግባር ከዓኒ ኣቐዲሙ በዚ ተጠቒሱ ነይሩ፣ ኮማዊ ሰረት ተሃድሶ ስንኩላን ዝበሃል ብሚኒስትሪ ዕዮ ተወዲቡ ዝሰርሕ ኣብዚ ንዕዘብ ኣሎ ማለት እዩ። ኣብ ሓውሲ ከተማ ሕምብርቲ ከዓኒ ከምተን ካልኦት ማለት እዩ። ስለዚ ሕጂ ናይ መጀመርያ እንታይ እየ ዘመስግን? ንሓደ ስንኩል ንዓ ከም ዝግበር ውፃእ ገለ ኢልካ ዘይኮንካ ክስታይ ክትገብሮ ዘለካ፣ ብቐንዱ ሓሳባትን ኣፍልጦን ኢኻ ትህብ። ሕጂ እቲ ቀዳምነት ዘመስግኖ ንመን እየ? ነቶም ወለዲ። ወለዲ፣ ኩሎም ወለድና ከምዚ ገይሮም ነቶም ስንኩላን ኣብ ትሕቲኦም ዘለዉ እንድሕር ዘውፅእዎም ኮይኖም፣ ተጠቀምቲ ናይ ጸጋታትን ተኻፈልቲ ናይ ዝኾነ ነገራትን ክኾኑ እንድሕር ኮይኖም፣ ናይ ወለዲ ተራ ዓቢ ምዃኑ ክንርዳእ ንኽእል ማለት እዩ። ስለዚ እዚ ዝካየድ ዘሎ ጎስጓሳት እዚ ማለት እዩ ንባዕሉ ኣብ ሕምብርቲ ጥራሕ ኣይኮናን ሕጂ ንምሃር ዘለና። ኩሉ በቲ ፈነወ ናይ ሚኒስትሪ ዜና ኣብ ኩሉ ከባቢታት ብዛዕባ ስንኩላን እንታይ ክገብሩ ከም ዝኽእሉ፣ ስንክልና ዝበሃል ከምዚ የለ። ኣነ እኮ ጥዕና ኣለኒ እንተኢለ ጥራይ እየ ዝሰርሕ። ጥዕና ዘለዎ ሰብ ጥዕና ኣለኒ ኢሉ እሰርሕ። ስንኩል ከዓ ኣነ ስንኩል ኣይኮንኩን ኢሉ እንድሕር ተበጊሱ ከምዚ ናይ መርሃዊ ጥራይ እዩ ክሰርሕ ዝኽእል። ስለዚ ነዚ ኣፍልጦ እዚ ንምሕያል ጥራይ ኢና ከዓ ሕጂ ንሰርሕ ዘለና። ስለዚ እቲ ንሰርሖ ዘለና ስራሕ ናይ ብሓቂ ዘተባብዕ ምዃኑ ንዓና ሚኒስትሪ ዜና ዝገብሮ ዘሎ ኣበርክቶ ብቐሊሉ ዝግመት ኣይኮነን። ኣዝየ ዘመስግን ማለት እዩ። ካልእ ኮማዊ ሰረት ተሃድሶ ኣብዚ ምምሕዳር ናይ ሓውሲ ከተማ ሕምብርቲ ዘለዉ ዓቢ ስራሕ እዮም ዝሰርሑ። ከም ኣብነት መርሃዊት መፂኣ ኣላ ማለት እዩ። ስለዚ ዓቢ ምስጋና ከዓ እዩ ዝግብኦም። ጣቕዒት ድሙቕ ክትብል እያ ኣነ በዚ ኣጋጣሚ እዚ ከመስግን ደሊ። በዚ ኩሉ ክበሃለኪ ዝጸንሐ ሰሚዕክዮ ኣለኺ፣ ክቡራት ወለድኺ፣ መሳርሕትኺ፣ ከምኡውን ካልኦት ዝሃብዎ ርእይቶታት ሰሚዕኪ ኣለኺ። እንታይ ትብልዮም ተመሊስኪ እስኺ ኸ? እንታይ ክትብልዮም ባህ እብለኪ? ኣብ መወዳእታ ክብሎም ዝደሊ ነዚ ንዓይ ንኸኽብሩ ኣብዚ ኣዳራሽ ዝተረኽቡ ብምልኦም መሳርሕተይ ኣባላት ሃማመተኤን ብምልኦም ኣብ ቤት ጽሕፈት ምምሕዳር ሓውሲ ከተማ ሕምብርቲ ህዝቢ ሕምብርቲ ብምልኦ ከመስግኖ ይደሊ ስለቲ ደኽብረኒ ማለት እዩ። ከምቲ ደኽብረኒ ከኽብሮ ከዓ ተስፋ ገብር ንመንግስተይን ንህዝበይን ከዓ ከምቲ እሱ ደምሃረና ከገልግሎ ቃል ይኣቱ። መርሃዊት ልቦናን ትሕትናን ዝቐደማ ራእይን ዕላማን ዘለዋ ናይ ሞራል ሰብ እያ። ናይ ብሓቂ ከምዚ ተኣኪብናያ ዘለና ከምዚ ምርኣይና ከዓ ደስ ዘብል እዩ። ኣጆኺ መርሃዊት፣ ኣብ ጎንኺ ኣለና። ጽቡቕ ናይ ስራሕ ዕድልን ኣብ ጉዕዞኺ ዓወትን እምነየልኪ። በዚ ኣጋጣሚ ኣነ እኳ ካብ ክዛረብ ሲ ገለ ክብል ኣብ ማሰ እዩ እንተፍቂድክለይ ሲ ዋላ ንእሽተይ እንድዒ፣ ከምዚ ዓይነት መድረኽ ተሪእኻ ከዓ በልበል ስለ ዝመጻንስ ሕጂ ተፍቅድለይ ዲኺ? እንተ ጌርካዮ ዶ? እንተ ጌርካዮ እስከ ሞራል ክስምዖ ድሙቕ ጣቕዒት እሞ ንህቦ። ሕራይ እስከ። እሞ ኣውሎ፣ ኣውሎ። ሰዶ፣ ሰዶ፣ ሰዶ። ላለይ፣ ላለ፣ ላለ፣ ላለይ፣ ላለ። ታዛ መርሃዊት ገብረላ ናታ። ላለ፣ ላለ፣ ላለይ፣ ላለ፣ ላለይ። እዛ ጓል ኣቦይ ቀሺ ስብሃት ለኣብ ገብረላ ናታ። ላለ፣ ላለ፣ ላለ። በዓልቲ ቁም ነገር ጽንዓት ሕላገታ፣ መኹርዕቲ ወለዳ ሓበና ኣሕዋታ። ላለ፣ ላለ፣ ላለይ፣ ላለ፣ ላለይ፣ ላለ፣ ላለ። ዝጽግማ የለን ኣታ ኣብ ቅድሚኣ ዝጸንሕ ዝዓግታ። ላለ፣ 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 ላለይ፣ ላለ፣ ላለ። ታሪኽ ክሰርሕ ኣርእስቲ ከፊታ በሎም። ኣንቂዳ እንዲያ ታሪኽ ክሰርሕ ኣርእስቲ ከፊታ በሎ ካብ ላለ። ተቐበሉ፣ እንታይ ደኣ ዕልል ባበላ? ወይለለ፣ ወይለለ፣ ወይለለ። ዕልልታ ውሒድክናለይሲ ክሳይ ኮን ኢለ። ማና ኸዓ ከይትቐኒ። እወ፣ ምዘን ትገብርዮ ዘለኺ ኣስተዋጽኦ ኣብ ብሓፈሽኡ ኣብ ጅግንነት ታሪኽ ደቂ ኣንስትዮ ሃገርና በዚ ከየመስገንኩ ክሓልፍ ኣይደልን። ብዓቢኡ ንሚኒስትሪ ዜና እንዳመስገንኩ፣ ሕጂ ገለ ኸዓ ኣለዋ እንድየን እንተላይ ማና ምሰአን ሕውስ ኣቢለሲ ኣይወዳእኹን። ኣውሎ ላለ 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 ኣታ እዘን ደቂ ኣንስትዮ ሃገርና እምበዛ በሊሐን፣ እዘን ኣሕዋትናሲ እምበዛ በሊሐን። ላለ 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 እዘን ኣዴታትና እምበዛ በሊሐን፣ ካብ ማይ ርዳኖ ዝወፃታ ተቐዲሐን። ላለ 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 ብዓንተቦ ንሜዳ ዝወፃ ኣንጊሀን ሕፀን መርዓን ስልማት ራሕሪሐን። ላለ ላለ ንስለ ሃገር እንዴና ታውፌና ርሐን ኣብ ኲናት ዝድብላ መሪሐን ድሎ ብድሎ ገጢመን ንጸላኢ ካብ ስሩ እንዴን ምሐን። ላለ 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 ኣታ ዘን ኣሕዋትና እምበዛ በሊሐን ናጽነት ዘምጽኣ መሬተን ኣውጊሐን እሞ ማዕርነት እንተበላ ድምፀን ኣቃሊሐን ዘይብቕልጥመን እየን ኣታ ኣምፂአንኦ ሰሪሐን ካልእ እንዲ ዝግበአን እዚ ደኣ መዓስ ይበዝሐን። ላለ ላለይ ኣብ መንበረ ስልጣን ክቕመጣ ኣለወን ኣጣጢሐን በሎ። ኣብ መንበረ ስልጣን ክቕመጣ ኣለወን ኣጣጢሐን በለለይ በሎ ካብ ላለ። ሕራይ በዚ ክብረት ሃበለይ። ከምዚ ብርቱዕ ጾር ደራገፍኩ ኮይኑ ዝተሰሚዕኒ ብጣዕሚ ደስ ኢልኒ ለመዓልቲ። የቐንየልና፣ የቐንየልና ወዲ ወይኒ ክብረት ሃብካ። ሕራይ የቐንየልና መርሃዊት እሞ፣ ቦታኺ ተመለሲ። ቦታኣ ክትምለስ ብድሙቕ፣ ድሙቕ፣ ድሙቕ፣ ድሙቕ ጣቓዒት። ምስጋና፣ ምስጋና ንቤት ትምህርቲ ንማይ ነፍሒ ኣብዚ ዝሰገርኩሉ እዋን ብሰንኪ ናይ መጓዓዝያ ርሓቂ ጸገም ምስ ዘሎ ንሓደ ዓመት ኣቋሪጸ ትምህርቲ። ካብኡ ንዳሕራይ ከምዚ ኢልካ ክንበር ስለ ዘይክእል እስከ ክፍትን ክጅምር ኢለ ኸዓ ሓደ ሓደ ግዜ ብእግረይ ሳሕቲ ኸዓ ብመኪና። ሕጂ እውን እዚ እውን ኣይከውን እዩ። ወይ ሓንቲ ክላስ ሚስ ትገብር ወይ ድማ እቶብስ ከይተሓልፈካ ክትብል ክላስ ክትቆርጽ ጸገም እዩ። በዚ ምኽንያት፣ በዚ ኣጋጣሚ ከመስግኖም ዝደልኻ ንህዝባዊ መጓዓዝያ መታን ሓንቲ ክላስ ንኸይትተርፈኒ ንዓዲ ጓዕዳድ ምሶም ክማልኡ ክምለስ ከለኹ ምሶም ክምለስ ሙሉእ ክላስ ተምሃሪ ንሕና ክንሕግዘኪና ብዝብል ምስ ተምሃርኩ ኸዓ፣ ሕጂ እውን ከምዚ ኢልካ ኸዓ ዝከኣል ኣይኮነን ኢለ ኸዓ ናብ ኣደይ፣ ካብ ኣደይ ወላዲተይ ፈልየ ዘይሪኣ ኸዓ ኣደይ ህይወት ተኽለ ምስ ስድራ ቤታ ነፍስሄር መሓር ተዛረ ምስ ደቃን ብምልኦም ከዓ ከመስግና ደሊ፣ ብሽም ህዝቢ ከዓ ከመስግና ደሊ። የቐንየልና። ቦታ ኣትመለስ።